بفقري أب مجمرتا كبابي ريك زنبرة باهجي فقري النقنص دمسيو كاب كالوت دكانستيو نلعلي نعاخت راي لوي غيرو كريك هيوتو ملو أبزي حكفت وكي انت دا أدلي خوينخي ملمانخا قوارزي ناي سايكولوجي تبابات كتكمال لكي أودات زود كل أقوال نتاع صباغا تراي نزت حلا يخوني وشت أو حيلد فلي أقوام نزلوا أقوال لما عنتي أبز فيديو حاد ودي كاب كلن دكانستيو نلعلي أبزي حكفت وكي كخبركي زقبرو عسرت أنكار راتبابات كنقراكي نزي channel حدش تلخون خنقن نزي channel سبسكرايب لا قبرهم بيتسابنك تخوناني قابزا كن اللخو لما عنتي إذا خل مساخو حساب كاو كلنا بريسو كفوتو كنت حرت دالي خوين هيك كتقبرو يوم زقباكي عسرت مسارتاو لخون ناي سايكولوجي ناي سنة لبوناوي عبيت مرحات كنقراكي اتناي مجمرة ميستر ناي عرس خملاتن ناي وشتخي متأممانن ازي اتمسارتاو لخون نقاريو مكنياتهم نحنا ودات برسن زامنا واقعن زفلتا بزي ود سب حاجة زبون انتخونا حاقوسن كحلوا زخلا دكانستيو ابزي حنا نفوتينا نايب على علامة زلوا اقوامن كبرن زلوا قوال اب عين ودي عبي واقعن ماغنيتاوي سحبتن اللو ازي كتفلت كتخلنيك مكنياتو ما نمسب قربك كموكرتلو كاباخ زدليو صبو نجر كهلنا يقدنيو مكنياتهم ما نمسب حانت قوال كقرباتلو نصدقيلو يخونن ወይ ደማ አርኪ ጀስት ፍሬንድ ምናም ስለዛና ይሆን ካባኸ ከግኒው ዝግባ ዝኾነ ነገር ስለዘለው እዩ እትመበል ኻላይ ድማ ናይ ስምዒት ድጋፍን ህዳአትን መሃብ ሓደ ወዲ ካብተናይ ወፃ ዓለም ቃልሲ ውጥረት ዘለዎ ህይወትን ውድድርን ድሕሪ ምውጽው ናባኸ ክመጽእ እንተሎ ሰላም ህዳአትን እሙን ድጋፍን እንተረኺቡ ፍጹም ከሓድገካ ይኽእልን ካማ ጎኑ ዝፈጥሮ ሳዕቤን ከይውፃኺ ብትዕግስትን ድሕር ትሰምዕዮ ኮይንኺ እሞ ድማ እትድግፍዮ ጓል እንድሕር ኮይንኺ ኣብ ልቡ ዓብይ ቦታ ኣለዎ ወዲ ብዙሕ ግዜ ብትዝታ ዘሳغየላ ጓል ወዲ ብዙሕ ግዜ ኣብ ልቡ እግርግር እናበለት ዘይትጠፍእ ጓል ኣላ ንሳ ድማ እዚ ፕሪንሲፕል ናፈለጠት ይኹን ከይፈለጠት ዝተኸተለቶ ጓል ምንም እንኳን ኣብ ዕውት ህይወት እንተሃለወ እዛ ጓል እዚኣ ካብ ልቡ ክትጠፍእ ኣይትኽእልን እትመበል ሳልሳይ ድማ ኣይኸውንን ወይ ድማ ኖ ምባል ኣቋምን ዶብን ምሕላይ ሴቲንግ ባውንደሪስ ኩል ግዜ ንዕኡ ደስ ንምባል ጥራይላ እሽት ትብል ጓል ብቐሊሉ መሰልቸዊት እያ ትኸውን ናይ ባዕላ ምቾት እተቀድም ጓል ዘይትደልዮ ነገር ኣይኸውንን እናበለት ብህዱእ መንገዲ ክትዛረብ እትኽእልን ዶብ እተሰምረን ጓል ኣወዳት ብልዑል ደረጃ ይኽብርዋን ይፈትውዋን እየን ነገር ግን በአንጻሩ ብተቃራኒው ሁሉ ነገር እሺ ብምባል ናይ ወዲ ልብ ከሐጉስየ ኢላ ትሐስብ ጓል ድማ በብዙሓት ኣወዳት መሰልቸዊ በቃ ንህይወትና ዘይንመርጻ ጓል ኮይና እትርከብ ስለዚ ሓፍተይ ክትስተውዕሉ ይትግባእ ሓደ ነገር ክነግረክ ኖ ብምባልኺ እትስእንዮ ምንም ነገር የለ ኣይፈቅድን ኣይምቸውንን ኣይጥዕመንን እዚ ነገር እዚ ናተይ ታይፕ ኣይኾነ ብምባልኺ እትስእንዮ ንጎድለኪ ዋላ ሓደ ነገር የለ ግን በአንጻሩ ሃሙ ብምባልኺ ኣብ ናይ ኣወዳት ልቢ ጠለበ ከም ትረኽብን ኣብ ናይ ኣወዳት ልቢ ብጣዕሚ ተደላይት ከም ትኾንን ኣነ ክነግረክ ይደል እትመበል ራብዓይ ድማ ኣክብሮት መሃብን ኣድናቆት መሃብን እትኽእል ጓል ንሕና ወዳት ኣብ ናይ ፍቕሪ ርክብ እቲ ዝዓበየ ድሌትናን ምኽባርን ምምስግጋንን እዩ ንዝገበርናዮ ንእሽተይ ፃዕሪ እውን እንተኾነ እተኣምነልናን ብቕዓትና ተድንቐልናን ጓል እንተረኺብና ንዓኣ ዝዓበየ ንምሕጓስ ኢልና ምሉእ ልብና ነበርክተላ እዚ ማለት ብዙሕ ነገር ክሳብ ዝግበረን ክትጽበያ ጓላት ኣብ ዕሸነት ይኽን ይኽእል ምንም ነገር ትኹን ኣፕሪሺየት እንድሕር ትገብር ኮይንኺ ምንም ነገር ትኹን እተድንቕ ትኾይንኺ ዋው እትብል ትኾይንኺ እዚ ሰብ እዚ ከይተረድኡ ዓውይ ነገር ንምግባር ማንም ሰብ ከየገደዶ ንምልዓዓል ተገድድ እዩ ኣለኺ እዚ ሳይኮሎጂካል ዝኾነ ነገር ንሽተይ ነገር ክበረክተሎ ንሽተይ ነገር ከበርክተሎ ቴንክ ዩ ዋው ትብል ተለኺ ሳይኮሎጂካሊ እዚ ሰብ እዚ ልቡ ናበይን ክትገብር ኣለኺ ልቡ ትውንን ኣለኺ ልቡ ናግል ክትገብር ኣለኺ ስለዚ ኣፕሪሺየት ምግባር ምድናቕን ክብሪ መሃብን ተለማመዲ እትመበል ሓምሻይ ድማ ንእሽተይ ሚስጥራዊት ምዃን ወይ ድማ ባህግን ክሓድሮ ምልዓዓል እዚ ማለት ኩሉ ህይወታ ውዕሎኣን ሓሳባን ከም ክፉት መጽሓፍ በብደቂቃው ዘይታካፍል ውሱን ሚስጥራዊነት ዘለዋ ጓል እትወዲ ኩል ግዜ ብዛዕባኣ ክሓስብን ክግደስን ትገብሮ ናይ ወዲ ሰብ ኣእምሮ ሙሉእ ብሙሉእ ንዝተቆጻጸሮ ነገር ዘሎ ባህጊ ይቐንስ እዩ እዋ
أبيد كزلو ورقس دارجا تركي كبهال سامع تفلتا هو ما نمسو تقليلو نزفلت وتقليلو نزحازو تقليلو أبيدو نزاعته نجر ما نم ريسبكت يجبرن ما نم دستنيا يخون سلازي نشتي بعلو بدم بغيرو علشو نكفلت تجبرو له ميستري هالخي كله نجر زرقي فايت الناجر كله نجر بعلو كساب زحتكي نشتي نجر أغمتي نشتي سوغبري نشتي ميستراوي تخوني نشتي كله نجر كفتي تجبريو أتمبل شاي دما ناي بعلقي هيوتن أبيتن متقوال إذا دما أودات لبنا جزء زبلنا عوي ميستراوي سايكولوجيو مكنياتهم ملو جزيخي تخرطي أو تراي زي تجبري لناي بعلقي تمهرتي سراح سبورت محازوت بوتا اتهب قوال بقات تغلالي كلاس حاف زبلت قوال كفتوان حابن نكسمعون تجبرو كنقرك حفتي نايب على عاوت هاللوا إلو بمحسابو نعخن كيس إنكي نكفرح تقبرو يقي ما نما ينقرك كيس إنكي فرح اللخ إلو انتي نقرك يخليو كن السخت تعوتيو السخت تقوايو السخت السادريو السخت السالتيو لخونا نقر كهل تلو بقى بوشتو نعخ تقزيو نكنبر تقدديو يقي سلازي أبنا بعالخ إلاما أبنا بعالخ شتو تسامدي اتمبل شاو عيدما بسمعيت بس هل زخونت قوال زي آدما ناودات لب بالتعمية تجزء مكناتم بنشتي نجر زي تبساچ صقمات كفترون تلو بچرح مرح زي خونس بهداتن ببسلتن ذاتك تفتح تسعر قوال نودي عبي عرفتيا سمعيتات وطاصيرا بكم نجر تزارب قوال تسمع له عدل لعليو بقى تسمع له مالت حدا سب لبو خافيتو يدامص كلو مالت مرغاقيته يا يلوك حسب كمكر تلو بقى نامان مود مرچ ازاغوال زي اودات دما ببahariنا چغچغ نترخ منام لبال ነገር በጣም ይለሰልቸና አጓላት ችግር ያብርኸኒ አጓላት ምንም ተተፈጠረ ለዕድ 2 ساعات كتوقع كتجاجا نورمال الاخر لود ግን ሃሞ ይሆኒ በቃ ዶ ሰላም ሃብና በቃ ዶ ዕረፍትና ሃብና አይተጨቃጨቅና ዶ ልብሉ ወግዕታት በብዛት ዮም ግዜ ካወዳት ዮም ወጾ ስለዚህ እዞም ነገራት እዚዮም ፊክስ ክትገብሩ የተለኺ ብዙም ነገራት እዚዮም ከተሐጉሱ የተለኺ ሙሉእ በሙሉእ ልቡ አባኸ ድርብ ይንከብል ተፈቅድብልህ ማለት እዩ እትመብል ሻሙናይ ድማ حيلي قوالنتخن متقا ويدما قوالنتخن من صبرا إذا مالت ببعلخ حيال انتخون خون أب قدمي وقن ناي بحق آنستيونت ويدما ناي بحق قوالنت الترئيلو ويدما أب حدا بوتاتات نسونك حقزك بمفقات ودنتو ويدما وندنت نكسمعو مقبار إذا سمعيت زي أبا ودات خندمنتاي سعنتو خمزلو خندمنتاي عوي بوتا خمزلو نسخيت فلتن أودات بتفترونا አወዳት ሆይነና እንሃለና ነገር ግን ብዙኾነ ፐርሰን ወይ ደግሞ ብዙኾነ ተጓልዕል ሁሉ ማወዳት ሙኻና ለክስምዐና ክትገብርተላ በቃ እትናይ መጨረሻ ናይ ውድ ምኞትን ናይ ውዲ ዓብይ ሓጎስን ኣብዚ ዝፈጠር ምክንያቱ ወዲ ልዕል ሁሉ ንክስምዖ ልዕል ሁሉ ከም ዝኾነ ንክሓስብ እትገብሮ ጓላ ጎን እንድሕራ ቀሚጡ ኣይኽእል ዝብል ፍርሕን ስግኣትን ካብ ህይወቱ ትቕንጥጥሉለኸ ማለት እዩ እዚ ብልሓትን ብስለትን እዩ እትመበልታሽ ኣይ ድማ ሕጉስቲ ምዃን ሰሓቂት ምዃን ተጻዋቲት ምዃን ምክንያቱም ናይ ጓል ፍሽኽታ ናይ ጓል ፈገግታ ናይ ጓል ሰሓቅ ናይ ጓል ደስታ ንብዙሓት ኣወዳት መረጋግዒ ማንም ሰብ በምንም መንገድ ክረጋጋዕ ዘይኽእል ኣብ ዝኾነት ጓል ምስ ኸደ ዝኾነት ጓል ምስ ረኸበ ናቹራሊ ናይ ምርግጋዕ ዓቕሚ እንሄዎ እዩ ምክንያቱም ወዲ ንጓል ተፈጥሩ ጓል እውን ንወዲ ስለዚህ እዚ ተፈጥሯዊ መዋቅር ብምኽታል ናይ መጻምድ ልቢ እንድሕር ተሐጉስ ይኽእልኺ ካባኸ ወስን ከይብልን ልዕሊ ኩለና ጓላት ገይሩን ክሓስበክን ናይ ምግባር ሳይኮሎጂያዊ ብቕዓት ትሕዘለኽ ማለት እዩ እቲ ናይ መወዳእታን እቲ መበል 10 ድማ እስርቲ ጓል ከም ዘይኾንኺ ንክስምዖ ምግባር እዚ ማለት ዝኾነ ጸገም ክፍጠር ተሎ ወይ ድማ ዝኾነ ችግር ክፍጠር ተሎ ሓዲጋት ንክትኸድ ትኽእል እያ ኢሉ ንክሓስብ ምግባር ንኣብነት ቺት እንድሕር ገይሩ ኣብ ልዕሊኸ ዝኾነት ጓል እንድሕር ክውስል ትኽኢሉ ንስኺ ሓዲክዮ ክትኸድ ትኽእል ዓይነት ጓል ምዃን ክልክሓስብ
ግበርዮ እዚ እትና መጨረሻ ባውንደሪ ኩልና ኣብ ሪሌሽን ዘይንሕገሶ ነገር ንሄና ኣፍቅራዊ ህይወት ክንሕገሶ ዘይንኽእል ጠንካራ ነገር ንሄና እዩ እዚ ጠንካራ ነገር ክርገጽ ተሉ ማንም ሰብ ክሕገሶ ይኽእልን እዚ ነገር እዚ ኩሉ ሰብ ኣያኽእሎን ስለዚ ሰንሲቲቭ ምዃንኺ ከም ዘየኽእለኪ ብጣዕሚ ስለልትፈትዮ ብጣዕሚ ስለልተፍቅርዮ እዚ ነገር እንተሓሊፉ እዚ መስመር እንተኸይድኻዮ ግን ስለዝፈትውካ ክሓድገካ ይኽእል እየ እትብልዮ ነገር ይሃሊ ናሎማዓንቲ ሓሳብ እዚ ነይሩ ክሳብ መወዳእታ ምሳይ ስለልጸናሕከን ይቐኒየለይ እዚ ቪድዮ እንድሕር ጠቒምክን ኮይኑ ላይክ ሸር ምግባር ከይትርስዓ ለዚ ቻናል ሓደሽቲ እንድሕር ኮይንክን ግን እዚ ቻናል እዚ ሰብስክራይብ ላገበርክን ቤተሰብ ንክትኾናኒ ብፍቕሪ ጋብዘክን ኣለኹ ኣብ ልቐጽል ቪድዮ ክሳብ ንራኸብ ሰላም